حز السلام تنايب صحكم زي خبركم تعزبتنا كما يتمسيو زينا مسانا دونا زفنو اللو ساعة تاقيلون نلومي عربي 10 ميازيا ساعة 9 مشات تدالو زينا تاتوشتن وطان حيزنا لكم كريمنا لنا كساب فتامين مكتالكم بخبر زعدم بيتراس منغسي فلما كندنت تاتو ኣብ ሃገራዊ ላቦራቶሪ ምርመራ ካብ ዝተገብረሎም ሓደ ኮሮና ቫይረስ ተረኺቦ ኣብ ውሽጢ ወፃኢን ዝነብሩ ዜጋታት ወፍያታቶም ይቕፅል ኣሎ ኣብ ዞባ ደቀ መሓረ መምርሒ ዝተሓሳ ትካላት ተቐፅዐን ከተማ ኒውዮርክ እቲ ዝበዝሐ ቁፅሪ መልከፍቲ ኮሮና ቫይረስ ተመዝጊቧ ሶርያ ብጉዳይ ምጥቃም ቅመማ መዋፅኦር ንዘቐረበላ ሓድሽ ክስ ነፂጋቶ ሰራዊት ጫድ ብዘካየዶ ስርሒት ብውሕዱ 1,000 ኣባላት ቦኮ ሓራም ቀቲሉ ሓበሬታ ካብ ሚኒስትሪ ጥዕና ትማልን ሎምን ኣብ ሃገራዊ ላቦራቶሪ ጥዕና ምርመራ ካብ ዝተገብረሎም ጥርጡራት በረራታት ቅድሚ ምቁራፁ ዝኣተወ ወዲ 72 ዓመት ዜጋ ሕማም ኮሮና ቫይረስ ተረኺቡ ኣሎ ነዚ ወሲኽካ ኣብዚ እዋን እዚ ኣብ ኤርትራ ብቫይረስ ኮሮና ናይ ዝተለኽፉ ድምር 34 በፂሕሎ ኩሎም ድማ ኣብ ሆስፒታል ተዓቂቦም ዘድሊ ናብዮት ይግበረሎም ከም ዘሎ ሚኒስትሪ ጥዕና ሓቢሩ ኣብ ወፃኢ ዝነብሩ ዜጋታት ሓበራዊ ብድሆ ብሓበራዊ ኣበርክቶ ብምባል ንመኸተ ኣንጻር ኮቪድ-19 ዝገብሮ ዘሎ ወፍያታት ብዝሓየለ ኣወዳድባ ይቕፅልዎ ከም ዘለው ከካቦቱ ዝበፅሐና ዘሎ ሓበሬታ ይነፅር ንዝተዋሃደ ዜናዊ ፀብጻብ ገረ መስቀል ገረዝጊሄር ከቅርቦ እዩ በዚ መሰረት ኤርትራውያን ነበርቲ ዓባይ ብሪጣንያን ሰሜን ኣየርላንድን ኣብ ርእስቲ ኣብ ዝሓለፈ ሰሙን ዘወፈይዎ 55,000 ፓውንድ ተወሳኺ 45,000 ብምብርካት ብጠቕላላ 100,000 ፓውንድ ከምኡውን ኣብ ዓባይ ብሪጣንያ እትነብር ወይዘሮ መርየም ያሲን ምስ በዓል ቤታ ሚስተር ማይክል ፍሮይደንበር 1 ሚልዮን ነቕፋ ወፍዮም ኣለዉ ኣብ ሃገራት ስካንዲኔቪያ ማለት ሽወደን ዴንማርክ ኖርዌይን ፊንላንድን ዝነብሩ ሃገራውያን ብወገኖም ጥዕናን ድሕነትን ልዕሊ ኩሉ ብዝብል ቴማ ኣብ ርእስቲ ኣቐዲሞም ዘወፈይዎ 1 ሚልዮን ክሮነር ሽወደን 1,300,000 ብምውሳኽ ብጠቕላላ 2,300,000 ክሮነር ሽወደን ኣበርኪቶም ዘርዘር ናይዚ ካብ ሃገራት ስካንዲኔቪያ ኣታዊ ኮይኑ ዘሎ ወፈያታት ከም ዝስዕብ እዩ ኣዋሃዲ ሽማግለ በዓላት ስካንዲኔቪያ ብስም ተሳተፍቲ 100,000 ክሮነር ሽማግለ መኸተ ስቶክሆልም 100,000 ክሮነር ሽማግለ መኸተ ስካራ ሊድሾፒንግ 41,500 ክሮነር ሽማግለ መኸተ ዮቶበሪ 32,500 ክሮነር ጉጅለ ህዝባዊ ግንባር ንዲሞክራሲን ፍትሕን ስቶክሆልም 50,000 ክሮነር ማሕበረኮም ደቡባዊ ምዕራብ ስቶክሆልም 50,000 ክሮነር ሽማግለ መኸተ ኡምዮ 7,100 ክሮነር ሽማግለ መኸተ ከተማ ማልመ 5,000 ክሮነር ሽማግለ መኸተ በርገን ኖርዌይ 5,000 ክሮነር ወይዘሮ ኤልሳ ዘርአ ብስም ነፍሲሄር ጓላ ዲያና ዘርአ 125,000 ክሮነር ማሕበር ስንኩላን ጨንፈር ሽወደን 10,000 ክሮነር ማሕበረኮም ከተማ ያቭለ 70,000 ክሮነር ማሕበር ተራድኦ ሰናይ ግብሪ ኤርትራውያን ሽወደናውያን ህፃናት ድማ 6,000 ክሮነር እዚ ከምዚ ኢሉ እንከሎ ኤርትራውያን ነበርቲ ደማምን ኮበርን ምብረቃዊ ዞባ ስዑድ ዓረብ 22,800 ሪያል ኣበርኪቶም ኣለዉ እዚ ከምዚ ኢሉ እንከሎ ኣብ ዝተፈላለዩ ከባቢታት ሃገር ዝነብሩ ዜጋታት ንመኸተ ኮቪድ-19 ልዕሊ 1 ሚልዮንን 100,000 ናቕፋ ከምኡውን ዓይነታዊ ሓገዝ ኣበርኪቶም ብመሰረት ካብ ሚኒስትሪ ጥዕና ዝበፅሐና ዕለታዊ ፀብጻብ ማሕበር ዓበይቲ ናይ ፅዕነት መካይን ኤርትራኮ 500,000 ናቕፋ ማሕበር ምትሕጋዝ ኣባላት ሓይሊ ኣየር 100,000 ናቕፋ ሆቴል ሳሪና ከረን 100,000 ናቕፋ ክፍለ ሰራዊት 39 25,000 ናቕፋ ማሕበር ምትሕጋዝ ቤት ፅሕፈት ሃገራዊ ድሕነት 10,000 ናቕፋ ማሕበር ኤርትሮ ጀርመን 35,000 ናቕፋ ኣከፋፈልቲ ፋብሪካ ቢራ ዞባታት ድማ 120,000 ናቕፋ ኣበርኪቶም ብዘይካዚ ኣብ ከተማታት ኣስመራ ከረን ባፅዕን ዒላበርዕድን ዝነብሩ ውልቀ ዜጋታት ኣስታት 260,000 ናቕፋን $1,000 ኣብ ሕሳብ ሃገራዊ ባንክ ኣታዊ ገይሮም ኣለዉ ብዘይካዚ ብርክት ዝበሉ ዜጋታት ዓይነታዊ ኣበርክቶ ገይሮም ከም ዘለዉ ካብ ሚኒስትሪ ጥዕና ዝተረኽበ ሓበሬታ ይነፅር ለበዳ ኮሮና ቫይረስ ንምግታእ መንግስቲ ዜጋታትን ትካላትን ክኽተልዎ ዘሎ መምርሒታት መውፅኡ ዝዝከር እዩ ትግባር እዩ ንምርጋፅ ድማ በብከባቢኡ ዝነጥፋ ሓይልታት ዕማም ምክትታል ይገብራ ከም ዘለዋ ይፍለጥ ነዚ መምርሒታት ዝጠሓሳ ትካላት ድማ ሕጋዊ ስጉምቲ ይውሰድ ኣለና ኣሎ ወኪል ኤሪና ኣብ ደቀ ምሓረ ሲራክ ገብረ ሚካኤል ንዝለኣኸ ፀብጻብ ሚካኤል ሓድጉ ከቕርቦ እዩ
أبنو زوبا دقم حر حمام كورونا فيروس نمكلخال نزوصو ممرحيتا زطاحسا 200 تكالات حقاو سقمتي توسيدو እተን ብቐንዱ ዘይሕጋዊ ወሰኽ ዋጋ ዝገበራ ትካላት 115 ድኳናት 57 መከፋፈሊ እኽሊ 28 ድማ መሸጣ ጉፍሮ በርበረ ኮይነን ብጠቕላላ ሃስታት ፍርቂ ሚልዮን ናቕፋ ተቐፂዐን ብኻልእ ወገን እቲ ኩነታት ኣብ መነባብሮ ህዝቢ ክፈጥሮ ዝኽእል ፀቕጢ ዝተገንዘቡ 8 መንስያት ብጡርኑፍ ን30 ጽጉማት ስድራ ቤታት ንምሕጋዝ ብዝወሰድዎ ተበግሶ 15 ኩንታል እኽሊ 3000 ናቕፋ 1 ኩንታልን ፈረቓን ሽኮር ከምኡውን ናውቲ ፅሬት ከም ዘበርከቱ ወኪል ኤሪና ሓቢሩ بتمساسال حموش نبرتي ممحدار كبابي ماكل كتما دقم حره ن4 ጽጉማት ስድራ ቤታት ንነፍሲ ወከፈን ፍርቂ ኩንታል እኽሊ ወፍዮም ኣብቲ መምሕዳር ከባቢ ዝርከቡ ካልኦት ሰብ ፀጋ ድማ 22120 ናፋ ጥረ ገንዘብ ኣበርኪቶም ብዘይካዚ ወናኒ ሆቴል ምድረ ገነት ኣቶ ኪዳነ ገብረ ስላሴ ሕማም ኮሮና ቫይረስ ካብ ኤርትራ ሙሉ በሙሉ ክሳዕ ዝጠፍእ ሚኒስትሪ ጥዕና ንትካሎም ክትቆመሉ ኣፍኪሮም እዚ ከምዚሉ እንከሎ ጨንፈር ሚኒስትሪ ትምህርቲኑ ዞባ ደቀም ሓረ 10,000 ናፋ ጋንታ ስፖርት ጥዕና ፍቕሪ 2,000 ናፋ ነበርቲ ምምሕዳር ከባቢ ሃዳሙ ድማ 30,000 ናፋ ኣበርኪቶም ኣሎ ኣብ ንኡ ዞባ ለጓዓን ሰባን ዝወፁ መምርሒታት ብምጥሓስ ኣብ ሃለኽቲ ዘይምኽኒ ወሰኽ ዋጋታት ኣብ ልዕሊ ዝገበራን ካዕፅዋ እናተገበአን ኣገልግሎት ክህባ ዝተረኽባን ትካላት ንግዲ ስጉምቲ ተወሲዱ بمسرت حبريتا من محدارت نوزوا تن كعطوا ناتجبنا أقولت كهبا استرخبا سلستا بيت مسته نفسه كفن سلستا شحنقفا كقطع عن كلها تتصنع زولا ممرحيم تلع لدمان سلستا وارح كعطوات والسين اللون تنا بواقعات على اختي زي حقا وسخ زجبرات كالاتون بمسرت ممرحيم منستري نقدن اندسترن سقمتي كم توصل لن كفل التخيل اللون بزي كازي قطعتات محبرة ومفنتاتن مقار محبرة ورايات نزتحسو كاب بمتن قطاك ساب جنزبا ومقطعتي كم تبين اللهم كاب وتاز بتحنا حبريتها يحبر زي خبركم تحت تلتد حتى حتى مثلا قريت هاقراو زينا حيزنا لكم كن ملسينا مسانا نيويورك اللي عليه زخانة هاجر زبزحي قطري بكورونا فيروس تلفو كتما قينا قمزلا تقليتون الزعبر زلو بيت حمامة بتاع كتما عبد الزحل في 24 ساعة طلع 10 شح حدش ملكفتي بمزقاو تتغلى لهاز الناب أستات 270 شح دحر معراقوي بتغلى لاب أمريكا قطر بيت فيروس تلفو ناب أستات 480 شح تتقاقيهم زلو تصبتي تغسون عبد الزحل في 24 ساعة تري أب أمريكا أستات كلت شح سباتي وتم كم سانو لعلي شوعات ميت كابهم دما عبد كتما نيويورك مو خانم زحبرتم تصبت بتغلى لاب أمريكا قطر زموتون ناب أستات 10 شمونت شح كبكبلن كله لعلي شوعات شح كابو عبد كتما نيويورك مو خانو تفريتون مزيك هذه أب أمريكا وش تسلسل سمون لعلي 16.8 مليون كاب سرع بمنتص عالم متن الشغلة طالبانات ناب 10 ميتاي كم زعرق زحبورو تبصبات زد ما دحرتي أب شنت شعات 240 شمونتن أب تاجر زقات ما كتبا ودكات تزخفة مخان قليتهم بقطر ملكفتي أب كلاي درجة أب تسرع إسبانيون تغلى قطر يستلقفون ناب أستات 260 شح كبكبلون كله قطر زموت دما أستات 16 شح بتحلون بقطر يزموتو قدما يترتا تسريعة أب تركب إيطالياون أب زحل في 24 ساعات أستاد شهن كل 8 سبات كم زموتون لعلي 4 شح حدش ملكفتي كم تمزقبن تقص سبات بتغلى الله أستاد 250 شح سبات بتفيروس كم تلقفو قطر يزموتو دما ناب أستاد 10 شح كم زدي بقليتهم أب فرنساون أب زحل في 24 ساعات بتغلى الله شهن 340 حادن متن موت بمزقابو إتي نايز موت أهز ناب لعلي 10 شح كم زوالك قطر يستلقفو دما ناب 217 شحن 500 كم زعرقة كفلة تخيل الله بتقلال الله بعالم درجة قطري بكورونا فيروس تلقفو لعلي 1.6 مليون قطر زموت دما لعلي 100 شح بتح الله سوريا بقداي متقام كما أطوار كابي أوروبا وحبرت نزغرب الله حدش كسي نتيجاتو أوروبا وحبرت سوريا أب 2010 شوعتن أب أوراج حاما كما أطوار كم تتقمت بمخصاص أبلع لها حدش إجراء كتصنع كم زغلي إمت كم زلون تغنقنا سوريا نتكسي مرتوع كم زي بلو بمقلاتيا تنطق زلا تكال مقتا تتقامنت كما أطوار سوريا نتي أطوار أب تقمي كم زو علتو أب زي حلفة قربا معلتات حدش تبصب ني أوروبا وحبرت ركيبين صحفي قدات وصايتي حبرت جوزيف بارل اتي تصبصب بمرتوع تدقفه مخانو بمحبار اب لعلي سوريا توسخ اجرا نمصنع تخولاتات كم زل حبيرو ازي كم ديلن كلو نتكسيز تقامت روسيا اب لعلي سوريا كتصنع زخل حدش اجرا نكونات التهاجر مليسو زقادد مخانات انكيغام
ኤውሮጳዊ ሕብረት ኣቐዲሙ በቲ ጉዳይ ኣብ ልዕሊ ዝተወሰኑ ላዕለዎት ሰበ ስልጣንን ኪላታትን ሶርያ እገዳ ከም ዘጽንዐ ጸብጻባት ይጠቕሱ። ኣብ ሶርያ ዝግበር ግዳማዊ ምትእትታው ነቲ ኣስታት 9 ዓመታት ኣቝጺሩ ዘሎ ወተሃደራውን ጸጥታውን ቅልውላው መመሊሱ የኽርሮ ከም ዘሎ ምስ ኩነታት ሃገር ቅርበት ዘሎም ተዓዘብቲ ይጠቕሱ። ሰራዊት ጫድ ኣብ ከባቢ ቀላያት ጫድ ከካይዶ ብዝቐነየ ሰፊሕ ስርሒት ብውሕዱ 1,000 ኣባላት ሽበራዊ ጉጅለ ቦኮ ሓራም ከም ዝቐተለ ኣፍሊጡ። ኣብቲ ስርሒት ልዕሊ 50 ካብ ኣባላቱ ከም ዝኸሰረ ዝገልጽ ሰራዊት ጫድ ኣብ ልዕሊ እቶም ዕጡቓት ከቢድ ንዋታዊ ክሳራ ከም ዘውረደን ካብቲ ከባቢ ከም ተጸርጉን ኣረድዩ። እዚ ሓድሽ ስርሒት ቦኮ ሓራም ዝሓለፈ ወርሒ መጋቢት ብዘካየዱ መጥቃዕቲ ኣስታት 100 ወተሃደራት ጫድ ድሕሪ ምቕታሉ እዩ ዝስዕብ ዘሎ። መንግስቲ ጫድ ድሕርቲ መጥቃዕቲ ቀላያት ጫድን ከባቢኡን ናይ ውግእ ዞባ ምዃኑ ብወግዕ ብምእዋጅ ኣብ ልዕሊ ዕጡቓት ሰፊሕ ስርሒት ከካይድ ከም ዝወሰነ ይፍለጥ። ንኣስታት 10 ዓመታት ኣብ ሰሜናዊ ሸነኽ ናይጀርያ ክንቀሳቐስ ዝጸንሐ ቦኮ ሓራም ኣብዚ እዋን እዚ ስርሒታቱ ናብ ጎረባብቲ ሃገራት ከም ዘስፋሕ እዩ ዝግለጽ ዘሎ። እቲ ዕጡቕ ጉጅለ ካብ 2009 ኣብ ዞባ ምዕራብ ኣፍሪካ ብሓፈሻ ናይጀርያ ድማ ብፍላይ ብዘካየዶ መጥቃዕትታት ኣስታት 40,000 ሰባት ከም ተቐትሉን ልዕሊ 2 ሚልዮን ከም ተመዛበሉን ጸብጻባት ይሕብሩ። ኣሜሪካ ብመንገዲ ሜክሲኮ ናብ መሬታ ክሰግሩን ዝፈተኑን ልዕሊ 6,300 ዘይሕጋውያን ስደተኛታት ነናብ ሃገሮም ከም ዝመለሰት ሓቢራ። ምምሕዳር ፕሬዚደንት ዶናልድ ትራምፕ ዘይሕጋውያን ስደተኛታት ጠንቂ ጸጥታውን ማሕበረ ቁጠባውን ጸገማት ይኾኑ ከም ዘለዉ ብምጥቃስ ክመልሶም እኳ እንተጸንሐ እዚ ሓድሽ ናይ ምዕጋብ ስጉምቲ ግና ምስ ምልባዕ ሕማም ኮሮና ቫይረስ ዝተተሓሓዘ ምዃኑ እዩ ገሊጹ ዘሎ። በቲ ሕማም ብሕልፊ ካልኦት ሃገራት ትጥቃዕ ዘላ ኣሜሪካ ምስ ጎረባብታ ሜክሲኮን ካናዳን ንዘራኽባ ዶብ ዝሓለፈ ወርሒ መጋቢት ከም ዝዓፀወቶ እንተኾነ ግን ዋሕዚ ዘይሕጋውያን ስደተኛታት ከም ዘይጎደለ ጸብጻባት ይረዱ። ብመሰረት ጸብጻባት ኣብ ዝሓለፈ ወርሒ መጋቢት ጥራይ ኣስታ 34,000 ዘይሕጋውያን ስደተኛታት ሃገራት ላቲን ኣሜሪካ ናብ ሕቡራት መንግስታት ኣሜሪካ ክሰግሩ ከም ተታሕዙ ተፈሊጡ። ዝበዝሑ ካብቶም ስደተኛታት ዜጋታት ሆንዱራስ፣ ጓቲማላን ኤልሳልቫዶርን ምዃኖም እዩ ዝግለጽ። ኣባል ሃገራት ኤውሮጳዊ ሕብረት ነተን ብለበዳ ኮሮና ቫይረስ ብኸቢድ ተጸልየን ዘለዋ ሃገራት ንምድጋፍ $500 ቢልዮን ክስላዕ ኣብ ምርዳእ ከም ዝበጽሐ ተቓሊሑ። ኣብ ስምዕ እዚ ዝበጽሐ ብ9 ሚያዝያ ንኻልኣይ መዓልቲ ኣብ ዝቐጸለ ናይ ሚኒስትራት ፋይናንስ ርርብ እዩ። እንተኾነ ግን እዚ ገንዘባዊ ምወላ ካብቲ ማእከላይ ባንክ ንኤውሮጳዊ ሕብረት ንኮቪድ-19 ንምቅላስ $1.5 ትሪልዮን ገንዘባዊ ደገፍ ከም ዘድሊ ኣቐዲሙ ዝሃቦ ትንታነ ብክልተ ሲሶ ዝትሕት ብምዃኑ ነተን ብለበዳ ኮሮና ቫይረስ ብኸቢድ ተጸልየን ዝርከባ ሃገራት ኣቆጢዕዎን ኣሎ። ኣብቲ ዝርርብ ኣባል ሃገራት ነቲ ብሰንኪ ኮሮና ቫይረስ ተኸሲቱ ዘሎ ቁጠባዊ ውድቀት ንምምካት ሓበራውን ምዕሩይን ኣስተዋጽኦ ክገብራ ፈረንሳን ኢጣልያን ዘቕረብዎ ጠለብ ካብ ካልኦት ሃገራት ተቐባልነት ክረክብ ከም ዘይከኣል እዩ ዝሕበር ዘሎ። እንተኾነ ግን ሚኒስትር ፋይናንስ ፈረንሳ እቲ ዝተበጽሐ ስምዕ ንሓድነትን ቀጻልነትን ኤውሮጳዊ ሕብረት ንምዕቃብ ኣገዳስን ታሪኻውን ምዃኑ እዩ ገሊጹ ዘሎ። ኣባል ሃገራት ኤውሮጳዊ ሕብረት ኣብዚ ስምዕ እዚ ምስ ዘይበጽሓ ቀጻልነት ሕብረት ኣብ ሓደጋ ክወድቕ ከም ዝኽእል እዩ ክግለጽ ጸኒሑ። ብለበዳ ኮሮና ቫይረስ ብኸቢድ ተጸልየን ዝርከባ ስጳኛ፣ ኢጣልያን ፈረንሳን ነቲ ገጢሞን ዘሎ ማሕበረ ቁጠባዊ ቅልውላው ንምሕዋይ ገንዘባዊ ምወላ ክግበረለንን ካልእ ዕድላት ክኽፈተለንን እየን ብተደጋጋሚ ንኮሚሽን ኤውሮጳዊ ሕብረት ክሓታ ጸኒሐን። እንተኾነ ግን ጀርመንን ሆላንድን ዝርከባ ሃገራት ነቲ ማሕበረ ቁጠባዊ ውድቀት ንምሕዋይ ዝግበር ምወላ በብደረጃ ናይቲ ወሪዱ ዘሎ ሃስያ ክኸውን ብምጥላብ ንጻውዒትተን ክነጽግኦ ጸኒሐን እየን። ኮሮና ቫይረስ ኣብ ኤውሮጳ ጥራይ ዛጊት ኣስታት 800,000 ሰባት ለኺፉን ህይወት ኣስታት 66,000 ሰባት ቀዚፉን እዩ። ዝኸበርኩም ተኸታተልቲ ዜና ውሽጥን ወፃእን ኣብ ዝተዛዚሙሎም ዝተረፉ መደባትና ሰላም።